ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ዝኸፈለ ሰላም ተሎ ህዝብና ህዝቢ ኤርትራ እዩ እሞ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ቀኒኹም? ብመጀመርያ ዮሃና እንቋዕ ናብዚ ቅንያት መበል 35 ናጽነትና ኣብቅዓና፣ ኣብቅዓኩም፣ ኣብቅዓና። እንቋዕ ከምዚ ኢልና ኸኣ ብኹሉ ብፍስሃ ዘለዎ ዓመት ብፍስሃ ዘለዎ ወርሓት ኣብቅዓና። ካብ ኩሉ ነገር ናጻ ተባሂልካ፣ እንታይ እዮም ዝብሉ ኣቦታትና፣ ዕዳ ዘይብልካ እንተትሰዱኻ፣ ዝደለኻዮ እንተተዛርቡኻ ዝበሃል ኣሎ ምስላ። ስለዚ ዕዳ ይብልና ዕንዲዳ ዝደለናዮ ክንዛረብ ከኣ መሰልና ስለ ዝኾነ ሲ ከማና ዝመስሎ የለን ማለት እዩ ዘረባ እዚ ምስላ። ስለዚ ዮሃና ደጊመ ደጋጊመ እምበኣር ናብዚ ናይ ሎሚ ሸት ኣርእስትና ሕጽርን ጽፍፍን ዝበለ ሰብ ውዕሎ ብብህሎ ኣይግለጹን እዮም እያ ትብል። ሰብ ውዕሎ ብብህሎ ኣይግለጹን እዮም እያ ትብል። ሕጂ ውዕሎ ከምቲ ንስኹም ትፈልጥዎ ኣነ ዝፈልጦ እዩ። ብህሎ ኸኣ ከምዚ ንሕና ኩላህና ብሓባር ንፈልጦ ዘለና እዩ። ሕጂ እዚ ዘመን እንታይ ኢና ዘለና? እዚ ዘመን ዘለናዮ ሎሚ ዘመነ እንታይ እዩ? ብህሎ እዩ። ገለ ካብዚ ሕሉፍ ንሕና ዝነበርናዮ ወይ ዘይ ክንሰምዖ ዝነበርና ኣእዛንና ጸሚሙ ዓቕልና ኣጽቢብና ዝነበረ እንታይ እሞ ክብለኩም እየ፣ ዋላ መትሓዚ ዘይብሉ ጫውጫውታይ ዓመታት ኮይኑ፣ እሂባ ክስቶ ሓሚሙ፣ እሂባ ክስቶ ተቐቲሉ፣ እሂባ ክስቶ ተቐቢሩ፣ እሂባ ክስቶ ሓሚማ፣ እሂባ ክስቶ ገለ ገለ ካብቲ ንሎሚ ኢልናዮ ዝነበርና ኢሎሞ፣ ኢልዎ፣ ኢላቶ፣ ኢሎምና ገለ መለ እዩ። እዚ ኩሉ እዚ ርእስቲ እዚ እንታይ እዩ? እንታይ እዩ? ውዕሎ እዩ። ኖ፣ እንታይ ደኣ? ብህሎ እምበሪ። ብዓይንኻ ዘይረኣዮ ብእዝንኻ ጥራይ። ንእዝንኻ ዝሰምዕ ኩሉ ግዜ እንታይ ትብሎ? ኣነ ንእዝነይ ብዙሕ ሰሚዐያ ኣይፈልጥን እየ። ምኽንያቱ ኣይኣምናን እየ። ሰምዓ እንዴ፣ ግን እምነት የብለይን ኣብ እዝነይ። እምነተይ ክገርመኩም 99.9 ኣብ ዓይነይ እዩ ኣነ። ብዓይነይ ዝረኣኽዎ፣ ብዓይነይ ብኢደይ ዝዳህሰስክዎ እየ ኣነ ምስክርነት ኮይነ ዝቐርበሉ። እዚ ናይ ዘመንና ብህሎ ግን እንታይ እዩ ዝበሃል ምስላ ኣሎ። ሰራቒ ኢሎም ከም ኢዱ፣ ሓሳዊ ከም ኣፉ ዝበሃል ኣሎ። ኣብዚ ዘመንና ሕጂ ምናልባት ኣብቲ ፌስቡክ ፖስት ኢለ ከም ዘለኹ፣ ብፍላይ ሕጂ ከም ሓደ ሓርበኛ ኣርማ ጅግንነት፣ ኣርማ ታሪኽ ሓበን፣ ኣርማ ብልሒ ፍልስፍና፣ ኣርማ ሃገራዊ መንነት፣ ኣርማ ኩሉ እንተኢለዮ፣ ሓደ ካብቶም ጀጋኑና ንሎሚ ገለ ወስ ክንብል ኢና። ኣነ ግን ይገልጾ ዘለኹ ከይመስለኩም፣ ምኽንያቱ ክገልጾ ዓቕሚ ይብለይን። ሓደ ኣነ ኩሉ ግዜ ዝጥቀመሉ ናተይ እዚ ፍላስፋ ወዲ ኤፍሬም እዩ። ፍላስፋ ወዲ ኤፍሬም ከምቲ ንብሎ ወይ ከምቲ ንዛረቦ ኣብ ዝሓለፈ ይኹን ኣብዚ ዘሎ ህይወት እንታይ እዩ፣ ንሕና ታሪኹ ክንግንጽሎ ኣይንኽእልን ኢና። ክወጽእ ንመስዋእቲ ካብታ ዝፈትዋ ስድራ ቤቱ፣ ንመስዋእቲ ካብቶም ዝፈትዎም ዓዱ። ናበይ ይወፅኡ እንተኢልና ናብታ ኣብ ኣስማእቱ እምበር ካልእ ዘለዋ ዘይብላ ንሳሕል ገፅ ኣንቆልቂሉ እንድሕር ዝኸይድ ካብ ዝፈትዎ ቤት ትምህርቱ፣ ካብ ዝፈትዎ ምዕርኽቱ፣ ካብ ዝፈትዎም ስድራ ቤቱ፣ መነባብርኡ ራሕሪሑ ክወፅእ ከሎ ተጋዳላይ ህዝባዊ ግንባር እንታይ እዩ? ቅሩብ ንመስዋእቲ። ከመይ? ከም ኩሎም ብጾቱ። ስንክልና እንተጋጢምዎ ኸኣ ሽልማት ክወስድ ኢሉ ሽልማት እዩ ዝኸይድ። እዚ ኩላህና ንፈልጦ ሓቂ እዩ። እዚ ሕጂ ኩሉ ግዜ ናትና ኣቦታትና እቶም ዕድለኛታት ኣትዮም፣ እቶም ካልእ ኸኣ ተሪፎም። ግን ኩሎም ሓደ እዮም። ሕጂ ኣነ ኩሉ ግዜ ንመስዋእቲ ዝጥቀመሉ ነገር ኣሎ። መስዋእቲ ጠቕላላ ካብዛ ዓለም ዝተፈለየ ሰብ ዝመስሎ ጥራሕ ኣሎ። መስዋእቲ ብህይወት ከለኻ ግን ይኸብድ። ሃብታም ዝጎስዖ ዝበልዖ እንዳጎስዓኻ ትነብር። ሃብታም ዝተኸድኖ ንዑ እንዳረኣኻ ትነብር። ሃብታም ዝሰትዮ ንዑ እንዳጨነኻ ትነብር። ሕጂ መራሕቲ ናትና ነቢያት ዝብለኩም ኣነ ኣብ 21 ክፍለ ዘመን እንተ ብእግረይ እንተ ብዓይነይ ዳርጋ ፍርቁ ናይዛ ዓለም በጺሐዮ፣ እንተ ብእዝነይ ኢሎሞ ኸኣ ዝበሃል ኣለዉ ውስኸሉ። ኣብ 21 ክፍለ ዘመን እቲ ኣብ ንነብሲ ኢሉ ኣብ ገዳማት ዝነብር፣ ኣብ ጎቦታት ዝነብር፣ ከምዚ ናይ ኣቦታትና ዋጋ ዝኸፍል ኣሎ ይብልኒ። ናተይ ፍርዲ እዚ፣ ኣምላኽ ይፍረደኒ፣ ሰብ ይፍረደኒ ከም ድሌተይ። ናተይ እዚ። ኣምላኽ ከኣ ድሌቱ ክገብር ይኽእል እዩ። ብናተይ መዐቀኒ እዚ ሕጂ። ኣነ ከምኡ በሉ ይኮንኩን ዝብለኩም። ብናተይ መዐቀኒ ኣብ 21 ክፍለ ዘመን ነቦታትና ኣነ ሃዋርያት እየ ዝብሎም ድፍር ኢለ። ሕጂ ዘይኮነ ቅድሚ 10 ዓመት። ነቢያት ከኣ እብሎም። ንዝመጽእ ዝንበዮ እዮም። ሃዋርያት እየ ዝብሎም። ከምዚ ንዓነተይ ሃዋርያት ኣብቲ መጽሓፍቲ ስለ ዝሪኦ እሞ፣ ሕልፍ ዝበለ ካብ 21 ክፍለ ዘመን ከምዚኦም ኣቦታትና ስለ ዘይረኣኹ ማለት እዩ። ሕጂ ኩሉ ግዜ ከም ንጥቀመሉ ማለት እዩ። እዚኦም ኣቦታትና ብሓደ ፍላስፋ፣ ፍላስፋስ እንታይ ኢሎሞ? ሰንኪሉ ኢሎሞ። ኣብ ጆረሎ እዩ ዘሎ ኢሎሞ። ሳንዱቕ ሬሳ ገይሩ ተቐቢሩ ኢሎሞ። ቧዕ፣ ኣቶም፣ እወ፣ ኣይሞይቱ እንዲ ደኣ ኢሎሞ። ሕጂ ከምዚ ኢሎሞ፣ ኢሎሞ እዩ፣ እዚ ሕጂ ኩሉ ዝብለኩም፣ ኢሎሞ፣ ኢላቶ፣ ኢልዎ እዩ። እዚ እንታይ እዩ? ኩሉ ብህሎ እዩ። ውዕሎ ግን ካሊእ እዩ። ሓርበኛ ንበረኻ ክወጽእ ከሎ ንመስዋእቲ ቅሩብ፣ ንስንክልና ቅሩብ እዩ። ኣብ ኤርትራ ከኣ እዚ ኩሉ ንመስዋእቲ ዕግበት እዩ፣ ንስንክልና ሽልማት እዩ። ኩሉ ኣደ ኤርትራ ትቕበሎ፣ ኣቦ ኤርትራ ቅበሎ። ንምንታይ ሓራ ንምውጻእ ንበረኻ ዝወፈረ ተጋዳላይ በጀክኡ ካልእ ሽልማት ክወስድ ኢሉ ኣይከይድን፣ ንክዘናጋዕ ኢሉ ኣይከይድን። እንታይ ደኣ? ንመስዋእቲ ሓራ ንህዝቢ ኤርትራን ንኤርትራን ኢሉ ገንሸል ክኸውን እዩ ዝኸይድ። ኣቦና ኸኣ ካብቶም ዝኣትዉ ኣትዩ። ኣብ መንጎ ኸኣ እንደገና ካልእ ኣጋጢሙ። ኦኬ ኣጋጢሙ። ኣብዚ ክስንክል ይኽእል እዩ፣ ኖርማል እዩ። ክስዋእ ይኽእል እዩ፣ ኖርማል እዩ። ኩሉ ኖርማል እዩ፣ ንዕኡ ኖርማል እዩ። ነቶም ኣብዚ ዘለና ናይ ብህሎ ግን ሞይቱ ኢሎሞ። ኢሎሞ እዩ እዚ ሕጂ። ክላ ፓራላይዝ እንዲ ኮይኑ ኢሎሞ። ኢሎሞ እዩ እዚ። ክላ ኣብ ጅረሎ እንዲ ዝኸይድ ኢሎሞ። ቀደም እንዲ ቃቢጽዎ ብሳንዱቕ ገይሩ ቀቢርዎ ኢሎሞ። ኢሳያስ ቀቲልዎ ካይትበሃል ኩሉ። ኢሳያስ ቀቲልዎ፣ ፊልጶስ ቀቲልዎ፣ ከምኡ እቲ ኣብዚ ዘሎ ኣብዚ ወረ ማለት እዩ። ኣቦታትና ግን ከምኡ ከምዚ ብህሎ ኣይኮነን፣ ኣብ ውዕሎ እዮም። ክሰርሑ እንድሕር ከይዶም ረኣዩኒ ኣይብሉ። ክሰርሑ እንተወፊሮም ኣጸብቑኒ ኣይብሉ፣ ሰኣሉኒ ኣይብሉ፣ ኣብዚ ኣለኹ ኣይብሉ፣ እዚ ኣይብሉ፣ እዚ ኣይብሉ። ኩሉ ግዜ እቲ ዝደለይዎ ዕማም ግን ከይገበሩ፣ ንጸላእቶም ኣብራኾም ኣስጊዶም ሰጊድ ከየበሉ ዕርፍቲ ድቃስ የብሎምን። ሓንቲ መዓልቲ እዮም ጥሮታ ዝወስዱ ኣቦታትና፣ ንሳ ኸኣ መስዋእቲ እያ። ክሳብ እሳ ትመጽእ ግን ዝተረፈ ኣካላት ሽቅል ኣይድበሃል። ባዕሎም ደውጽዎ እዩ። ምናልባት ሕጂ ኩሉ ግዜ እንታይ እዩ እቲ ኢሎሞ ድብል ናብቲ ተንተና መታን ቅድሚ ከይኣተና ኣብ ሓንቲ ኢሎሞ ኢሎሞ ድብልዋ ሓንቲ ጠጠው ኢለ ዝጸሓፍኩዋ ከለኹ እያ። እንዳሓንጠጥኩዋ ድኸድኩሲ ናብታ ኢሎሞ ኢሎሞ ክወስደኩም እየ። ሕጂ ዘይሰማዕናዮ ነገር ስለ ዘየለ ማለት እዩ። ሕጂ እንታይ እያ? ኣዮ፣ ኩሉ ግዜ ኣብዚ ንእሽቶ እየ ከንብበልኩም እየ። ንባብ እያ፣ ግጥሚ ጌርኩም ከይትወስድዋ። ስኢለ ሕንጥጥ ሕንጥጥ ደበልኩዋ እያ። ኣየ ዘይምፍላጥሲ ክሓስም። ፍላስፋ ሕጂ ሓውዩ ርኢናዮ ዝብልኹም። ፍላስፋ ሕጂ ሓውዮ ርኢናዮ ዝብልኹም። ሎሚ ካብ ዓራት ዝተስአ ዝመስለኩም። ሞይቱ እዩ ዝብሉና መዓስ ተሳኢኖም። ለሚሱ እዩ ዝብሉና መዓስ ተሳኢኖም። ብጅረሎ እዩ ዝኸይድ ዝብሉና መዓስ ተሳኢኖም። ኣእምሮኡ ስሒቱ እዩ ዝብሉና መዓስ ተሳኢኖም። ፍላስፋ እንተሰንከለ ከም ብጾቱ፣ ተተሰውአ ከም ብጾቱ፣ መዓስ ክምርዖ ወጺኡ ካብ ስድራ ቤቱ። መዓስ ክዛወር ወጺኡ ካብታ ዝፈትዋ ስድራ ቤቱ። ፍላስፋ ንሃገሩ ሞባእ ዝወጸ ከም ብጾቱ፣ ሞባእ ሃገር ደኣ እሞ መዓስ ሞይቶም ይሞቱ። ክሳብ ዘላ ትንፋስ እንድዮም ዝምኩቱ። ሓደ ካብኦም እዩ። ከመይ መስለኩም ሎሚ፣ ከይመስለኩም ሎሚ ዝተንስአ፣ ኣብ ስርሕዩ ይሕሊፍዎ ዘይደሊ ክረአ። ሰሪሑ፣ ስርሑ ብግቡእ ዛዚሙ ሕጂ ይረአ። ሕጂ ኢኹም ትሪእዎ ዘለኹም፣ እቲ ሕጂ ይረአ ዝብሎ ዘለኹም። እሱዩ ነይሩ ዕላምኡ፣ ጌና ብንኡሱ ዕድሚኡ። ኣብ ረኣዩኒ ዘይሕልፍ ግዚኡ፣ ብግብሪ እዩ ዘርኢ ፍሪኡ። ከይደቀሰ ይሓድር ኣብ ስርሑ፣ ኣብ ኣብራኽ ጸላእቱ ዘስግድ ጅግና ወደብኡ። ከምኡ እዩ ዝገብር ወዲ ዋዕረ ጅግና ኣዲኡ። ሃብሮም በዓል ዕላማ ንኤርትራ ከዲንዋ ጋማ፣ ንኤርትራ ሸሊምዋ ጅግንነት ኣርማ። ወዲ ኤፍሬም በዓል ስረ ሰለም ዘይብል ጸላእቱ ከይቀበረ። ጅግና ወዲ ጀጋኑ በዓል ድርብ ስረ፣ ሸንኩም ደቁሱ በዓል ወረ መረ እያ ትብል ሕጂ። ሸንኩም ደቁሱ በዓል ወረ መረ። እዚኣ ብጠጠው ይጸሓፍኩዋ ከም ግጥሚ ጌርኩም ኣይትውሰድዋ። ናብአን እየ ክኣቱ ደልየ ሕጂ ማለት እዩ። እዚ ኩሉ ተባሂሉ ሰሚዕናዮ። ካብ ስርሑ ሓንቲ መዓልቲ ሰለም ዘይብል ግን ተባዕ ተጋዳላይ ጅግና ህዝባዊ ግንባር ከም ዝኾነ ንዓኹም ምምዓድ ኣየድልየኩምን እዩ። እቶም ትልብሙ ለባማት ኢኹም። እቶም ትዕሽዉ ኸኣ ዋላ ኢለኩም ኣይትኣምኑን ኢኹም። ስለዚ ኣብ ስራሕ እንተሎ ሰብ ከምዚ ናተይ ናትኩም ኣብ ቲክቶክ ወፂኡ ረኣዩኒ፣ ሓምየ እንድየ፣ እግረይ ደሓን እንድያ፣ ኢደይ ደሓን እንድያ፣ እዝነይ ደሓን እንድያ፣ ከምዚ ኢኹም ትፅበዩ። ሕልፍ ሕልፍ ኢቱ ከዓ እንታይ ይብሉ? ካብ ስራሕ ወፃኢ ኮይኑ ትብሉ። ካብ ስራሕ ወፃኢ መን እዩ? ተጋዳላይ ህዝባዊ ግንባር ሓንቲ ዓይኒ እንተዓወረት በታ ሓንቲ ዓይኒ ኸይድ፣ ክልቲአን እንተዓወረ በተን ክልተ ብራኹ ተመሪሑ ዝኸይድ። ካብ ስራሕ ግን ዕሪፉ ይፈልጥ እዩ ተጋዳላይ ህዝባዊ ግንባር። ክሳብ ጥሮታ ዝወፅእ መስዋእቲ እየ ዝብለኩም። ሓንቲ መዓልቲ እፎ ኢሉ ዕሪፉ ይፈልጥ ጅግና። ከመይ ኢሉ እሱ ክዕርፍ ኢልኩም ትግምግሙ? ከመይ ኢሉ እሱ ንሳቶም ደቂሱ ነይሩ ኢልኩም ትኣምኑ? ከመይ ኢሉ ንሳቶም ሕጂ ስለ ዝረኣኹም ሕጂ ካብ ዓራት ተሲኡ ተበራቢሩ ትብሉ? እዚ ሰብ ውዕሎ ዘይኮንኩም ሰብ ወረ ኢና። ወረ እዩ እዚ። ስለዚ ካብ ስራሕ ወፃእ ኮይና ኣይፈልጥን። ከም ነፍሲ ወከፍ ተጋዳላይ ኣብ ጉዕዝኡ እንተ ብሓደጋ፣ እንተ ብጸላኢ፣ እንተ ብቃጻ ክስንክል ክስዋእ ንቡር እዩ። እዚ ኸኣ ንብጻይ ወዲ ኤፍሬም ወይ ከኣ ንጅግና ሓርበኛ ኣቦና ፍላስፋ ወዲ ኤፍሬም ኣጋጢምዎ። እሱ ግን ካብቶም ዝተሰውኡ ኣይኮነ፣ ካብቶም ዝሰንከሉ ኣይኮነ፣ ካብቶም ኣብ ዓሬባ ኮፍ ዝበሉ ኣይኮነ። ገና ክሳብ ሕጂ ኣብ ስራሕ ዘሎ ሓርበኛ እዩ። ከይመስለኩም ደቂሱ ሕጂ ዝተበራበረ፣ እናረኣኹም ኣዒንትኹም ዝዓወረ። ንሱ ኣብ ስርሑ ነይሩ። ንስርሑ ኸኣ ተጉላባ ዘይብሉ፣ ረኣይኑ ረኣይኑ ዘይበለ፣ ዕድሚኡ ምሉእ ኸርቲቱ፣ ዕድሚኡ ምሉእ ክርትት ኣሎ ስጋዕ ሕጂ። ስለዚ እቶም ሰብ ወረ ሽንኩም ደቅሱ። እቶም ሰብ ስረ ጥራሕ እዮም ዝፈልጥዎ። ምኽንያቱ ንበዓል ስረ፣ በዓል ስረ ጥራይ እዩ ዝፈልጦ። ዋላ ጸላኢ ይኹን በዓል ስረ እዩ ዝፈልጦ። ስለዚ ካብ ስራሕ ወጻኢ ኮይኑ ትብሉ፣ ካብ ስራሕ ወጻኢ ኣይፈልጥን እዩ። ስለምንታይ እዮም ዘይነግሩና? ኸኣ ትበሃል ኣሎ። ንመን ክትነግሮ? ንኣእምሮኡ ዝሰሓተ ኣብ ቲክቶክ ተጽሕዲሑ ዝውዕል ከምዚ ሓደ ናይ ወረ ሰብ፣ ንኸምዚ ኸማይ ተጸዲሑ ዝውዕል ኣብ ማስ ሜድያ ደይነገሩና ኢልኩም ትዛረቡ? መን ኢኹም ከስኹም? ንዓኹም ክነግርኹም። ኣባኹም እንድሕር በጺሑ ወረ፣ ከምዚ ንስኻትኩም ትፈልጥዎ እንድሕር ዘይትኸውን ኣመራርሓ ሃገር፣ ሃገር የላን። ሃገር ኣይኮነን ሓዳር ክትመርሑ እኮ ኢኽና ዘይንበቅዕ ኣብዚ ማስ ሜድያ ዘለና። ስለዚ ውዕሎ ኩሉ ግዜ ናይ ጀጋኑ ብውዕሎ ዝግለጽ ብወረ ኣይግለጽን እዩ። ስለዚ ሰብ ውዕሎ ብወረ ኣይትገልጾምን ኢኻን፣ ብብህሎ ኣይትገልጾምን ኢኻን። ኣነ ንስኹም ክንገልጾም ከኣ ኣይንኽእልን ኢናን። ስለዚ ንሕና እታ ክንገብራ ንኽእል መን እዩ ብዘየገድስ ዓቕልን ትዕግስትን ሓተና። ንስኻ ኣእምሮኻ ስሒትካ፣ ሕጂ ኣብቶም ወረኛታት ኢሎሞ ትብል፣ ኩሉ ግዜ ዕዉር ኢኻ። ብዓይንኻ ቅድም ከይድካ ርአ። እንድሕር ዓይኒ ዘይብልካ ትም በል። ኢሎዋ እንድሕር ትብል ኮንካ፣ እስኻ እውን ጠጠው በሊ። ኢላቶ፣ እስኻ እውን ጠጠው በሊ። ከይድኪ ረኣይ ብዓይንኺ። ገለገሌኹም እኮ ሕሉፍ ዝኾነት ዛንታ ታሪኽ እኮ ኢኹም ትነግሩና ናቱ። ንዓይ ብዙሕ ስለ ዘጋጥመኒ። ከምዚ እንዲ ከምዚ ተጓሒፉ እንዲ ብጅረሎ እንዲ ኸይዱ፣ ደይ ቀደም ቀቢርዎ እዩ፣ ደይ ከምዚ ይገድ፣ እንታይ ትብላታ ኢኻ ትብሎ? እንታይ ኢኻ ትብላታ? እምበኣር ከምኡ እዩ። ዋይ፣ ኣንታ ካበይ ደኣ ኣምጺኻ እዚ ምንጪ? ከይደ ብዓካል ርእየዮ። ከምዚ እንዲ ኣነ ከይደ ነይረ እንዲ ኣስመራ፣ ከምዚ እንዲ በጺሐ፣ ሓወቦይ ከይዱ ይርእዎ፣ ሓትነይ ሪኣቶ ከይዱ። እዚ ሕጂ እንታይ እዩ? ሓደ ጽሉል ክስሕቕ ከሎ ናቱ ኢመጅ ኣለዎ። ዘስሕቖ። እዚኦም ኩሎም ከምኡ ትብሉኻ፣ ኩሎም ጽሉላት ምዃኖም ኣብዛ ገዛይ ኮይነ እፈልጥ ኣነ። ጅግና ዋላ 1000 ግዜ ምስ ስንክልና እንተጋጠሞ፣ ዋላ 1000 ግዜ እንተጋጠሞ፣ ካብ ስራሕ ጠጠው ኣይብልኒ። እኳ ደኣ ኣብራኽ ጸላእቱ ሓምሺሹ ኮፍ ኣይብልኒ፣ ስጋዕ ከም ዝትክን ንፋስን ደምንኖ። ዕላሙ ንሱ እዩ። መርዓን ደርዓን ኢሉ ንሳሕል ኣይወጸን። ክትፎ ክበልዕ ኣይኮነን፣ ከም ንጎጃም ዝኽየድ ንሳሕል ኮይኑ ኣይኮነን ከይዱ። ተጋዳላይ ህዝባዊ ግንባር ካብ ምዕራፍ ስጋብ ምዕራፍ ንመስዋእቲ ኢሉ መጺኡ። ስንክልና እንታይ ስሕቕ እምበር እዩ፣ ሽልማት እንድዩ። ከምቲ ንስኹም ትገልጽዎ፣ እዚ ትብልዎ ዶ፣ ሕጂ ወጺኡ ዶ፣ ከምዚ ወጺኡ ዶ፣ ኣሪጉ ዶ፣ ከምዚ ኮይኑ ዶ? እወ። ሰለስተ ወለዶ ናትና ስጋዕ ሕጂ ኣብ ገድሊ ኣለዉ። ክኣርግ ደኣ ግድን እዩ። ሰብ እንድዩ። ንስኻትኩም ዘይትኣርጉ ዝመስለኩም ኣረጊት ገለ ኢልኩም ትጻረፉ። ንእርጋን ኣይትርእይዋን ኢኹም ንስኹም። ንእርጋን ዝሪኣ ከምኡ ኢላ ኣይትጻረፍን እዩ። ከይኣረግካ ግን እንታይ ኢኻ? ክትቅንጠብ ኢኻ። ከምኡ እዩ እቲ ዘመን። ንሳቶም ኣቦታትና ዘይኮኑ ኣቦሓጎታትና እዮም። ካብ ንእስነቶም ወርቃዊ ግዜኦም ተጠቒሞምሉ። ካብ ኣፍ ሓራግጽ ናጽነት ኣምጺኦምልና። ካብ ኣፍ ሓራግጽ ሃገራዊ መንነት ኣምጺኦምልና። ምእንቲ ትካቦ ምጽወታ ሃገር ኣይትሽየጥን እያ፣ ኣብ ትሕቲ ዝኾነ ይኹን ኣብራኽ ኣይንሰግድን ኢና ጭርሖኦም እዩ። ማይ ጽሩይ ዘይሰትይሉ፣ ዝብላዕ ዘይረኽብሉ፣ ዝኽደን ዘይረኽብሉ ከለዉ፣ እስቲል ኣስመራ ኣትዮም ኣበይ ይነብሩ ኣለዉ ኣቦታትና፣ ንስኹም ኣይትፈልጡን ኢኹም። ሰብ ወረ ኢኹም። እሶም ስቲል ኣብ ገድሊ ኣለዉ ስጋዕ ሕጂ። ኣብ ሳሕል ኣለዉ ስጋዕ ሕጂ። ኣብ ኣስመራ ዘለዉ ገለ መለ እዩ ዝመስለኩም። ኣብ ኣስመራ ናይ ሃብታማት፣ እቶም ሃብታማት እዮም ዝስዕስዑላ ነስመራ። እሳቶም ስጋዕ ሕጂ እዮም ዝጋደሉላ። ነዚ ኩሉ ንስኻትኩም ሕጂ ከም ሓደ ንስኻትኩም ፈላጣት ኮንኩም ትዛረቡ፣ ከም ሓደ ዝረኣኹሞ ጌርኩም የለን። ግን ተጋዳላይ ህዝባዊ ግንባር ንዓኹም ደስ ክብለኩም፣ ኣነ ከምዚ ዝሰርሕ ኣለኹ፣ በዚኣ ተሃሪመ፣ በዚኣ ተሸንጢፈ ኢልኩም ዘይተረኣየኩም ምእንቲ ወረ ክጥዕመልኩም ኮይ። ገሊኹም ኣብ ሳንዱቕ ሬሳ ኣቲኹም ወዲእኹሞ፣ ገሊኹም ኣብ ዓረብያ ጌርኩም ደርቢኹሞ፣ ገሊኹም ከምዚ ጌርኩም ካብ ስራሕ ወጻኢ ኢልኩም ተደርቢኹም ተዛሪብኩሞ። ሕጂ ደኣ እንታይ ኢኹም ክትብሉ? ኣይ ዝዛረብ ዘሎ ክትብሉ ኢኹም ገሊኹም ሕጂ ኸኣ። ምኽንያቱ ናይ እዝኒ ጥራሕ ኢኹም፣ ናይ ብህሎ ጥራሕ ይስእልካ። ወረ፣ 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 ወረ። እሞ ኸቲ ወረ ዋላ ሓንቲ ነገር መርገጺ ዘይብሉ፣ ናይ ዓይኒ የብሉ መርኣይ፣ ናይ እዝኒ የብሉ መዳህሰሲ፣ እባ ናይ ኢድ የብሉ መዳህሰሲ። ስለዚ ሕጂ ኩልኹም ንሕና ካብ ስራሕ ወጻኢ ትብሎ፣ ካብ ስራሕ ሓንቲ ደቂቕ ኣዕሪፉ ይፈልጥ እዩ ተጋዳላይ ህዝባዊ ግንባር። እሱ ጥራሕ ኣይኮነን እየ ድብለኩም ዘለኹ። ሓንቲ መዓልቲ ካብ ስራሕ ጠጠው ድብሉላ ኣለዉ ኣቦታትና፣ ኣነ ድፈልጣ። እሳ ኸኣ ጥሮታ ድወጽላ። መዓስ እዩ ጥሮታ ድወጽእ? መስዋእቲ፣ መቓብር መካነ ሰማእታት ምስ ከደ ካብ ስራሕ ጠጠው ኢሉ ይበሃል። ክልተ ዓይኒ ዘይብሉ ዓይኒ ተጋዳላይ ኣሎ ስጋዕ ሕጂ። ክልተ እግሪ ዘይብሉ ተጋዳላይ ኣሎ ስጋዕ ሕጂ። ነዛ ሃገር እዚኣ ዝተረፈ ኣካላት ሽቅል ኣብል። ከምኦም እዩ ሓደ ፍላስፋ ኸኣ። ከምቲ ንስኹም ትብልዎ ዘለኹም ስንክልና፣ ከምቲ ንስኹም ትብልዎ ዘለኹም ጸገም፣ ከምቲ ንስኹም፣ ኖ፣ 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 ኖ። ሓንቲ ደቂቕ ሰከንዲ ተጋዳላይ ህዝባዊ ግንባር ኣዕሪፉ ይፈልጥ፣ ንሱ እውን ሓንቲ ደቂቕ ሰከንዲ እውን ኣዕሪፉ ይፈልጥን። ንሃገር ደው ዝበለ ከመይ ኢሉ የዕርፍ ኢልኩም ትሓስቡ? ጸላእቱ ከይቀበረ ከመይ ኢሉ ድቅስ ኢልኩም ጅግና ትሓስቡ? ስለዚ ሰብ ወረ ዘይበልኩምና ነገር የለን። ብእዝንኹምሲ ዘይፈከርኩሞ ነገር የለን። ሕጂ ኸኣ ዘይነግሩና፣ ዋ፣ ኣበይ ኣለኻ ዘይበልዎስ ኣብዚ ኣለኹ በሃል ከምዚ ናትኩም። ጽብሕለይ ዘይበልዋስ እንታይ? ብልዒ ዘይበልዋስ ጽብሕለይ ትብል ምስላ ኣሎ። ንእልፊ ኣእምሮኡ ዝሰሓተ ኣብዚ ማስ ሜድያስ ኣነ ከምዚ ገብር ኣለኹ፣ ከምዚ ዝሰርሕ ኣለኹ ትብሎ መራሒ ሃገር። ኣይትሓፍሩን ዲኹም ከቕርብተይ? ሃገር ከምዚ ገይሮም ሸይጦማ፣ ሃገር ከምዚ ገይሮም ሕሊፎማ፣ ሃገር ካብ ህዝባዊ ግንባር ኣይትሽየጥን እያ። ናጽነት ብቕልጽም እዩ ዝምንዛዕ እዮም ዝብሉ። ብቕልጽም እዮም መንዚዖም ኣምጺኦሞ ናጽነት ኤርትራ። ብትካቦ ኣብ ዋይት ሃውስ ከይዱ ዝሃቦም የለን፣ ኣብ ውድብ ሕቡራት ሃገራት ፈሪሙ ዝሃቦም የለን። እዞም ኣቦታትና ካብ ኣፍ ሓራግጽ እዮም ብቕልጽሞም ኣምጺኦማ ናጽነት። ህዝባዊ ግንባር ከምቲ ንስኹም ትገልጽዎም፣ ከምቲ ንስኹም ትምድብሎም ኣይኮኑን። ከምኡ ኣይኮኑን ኣቦታትና። እሶም ዋላ ብሕሜት እዮም ንኤርትራ ኣሕሊፎም ዘይህብዋ። ምሽ ብኣካል የሕሊፎም ክህብዋ፣ ከምዚ እንድያ ኮይና፣ ዓንያ እንድያ፣ ረኣይዋ እንዶ፣ ከምዚ እንድያ፣ ከምዚ እንድያ ኮይና። ዋ፣ ካብ ዝቐበረሲ ደላቐሰ ድበሃል ምስላ ከምዚ ናትኩም እኮ እዩ። ናጽነት ከምጽኡ ዘይጸጎሞም፣ ኣተዓቃቕባ ናጽነት ዝጽግሞም ኣቦታትና። ኣተሃናንጻ ሃገራዊ መንነት ዘይጸገሞምሲ ኣተሃናንጻ ቤት ክጽግሞም ወይ ከዓ ክእግሞም ኢልኩም ትሓስቡ? እዚ እቲ ድንቁርና ዝበሃል ኣብዚ ማስ ሜድያ፣ እዚ እቲ ከይረኣኻ ብእዝንኻ ፉፍ፣ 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 ድዕየ ዶ የለን፣ ደይንዓይ ካልእ። ድስራሕ ዶ የለን፣ ካልእ ደይንሰርሕ። መዓት ድዕየ ኣሎ፣ መዓት ድስራሕ ኣሎ። ካብ ዘየለ ምውራይ፣ ካብ ዘየለ ስቕ ኢልካ ዑዕ ክትብል ኣብ ማስ ሜድያ ምውዓል የለን። ንኹሎም እዞም ኣብዚ ዘለኹም፣ እቶም ሸየጥቲ ሃገር፣ ብፍላይ ሃገር ትሸጡ፣ ብኣፍኩም ትሸጡ እምበር ብኣካልካ መን ከቕርበኩም ኢሉ? ብሕልምኹም ትሸጡ፣ ብጋህዲ ግን መን ከሽጠኩም ኢሉ? ንመራሕትና ክትጸርፉ ትውዕሉ፣ ንመራሕትና ከተቃልሉ ትውዕሉ። ኣብ ዘመነ ንእስነት ወዲ ሰብ ዝገበሮ፣ ሰብ ክገብሮ ኢልካ ዘይትኣምኖ ዝገበሩ እዞም ወለዶ ናይ ኣቦታትና ኣባሓጎታትና እዮም። ሰብ ክገብሮ ኢልካ ታሪኽ ዘይስራሕ። ሰለስተ ዒሉ ኣርባዓይተን ሓንቲ ኣድጊ ክትመርሑ ዘይትኽእሉ እኳ ኢኹም እዞም ኣብዚ ትምክሩ። ገሌኹም ተምሃሮ ናይ ዩኒቨርሲቲ ኢና ትብሉ፣ ገሌኹም ናይ ፊዚክስ ኢና ትብሉ፣ ገሌኹም ናይ ማትማቲክስ ትብሉ፣ ገሌኹም ናይ ፊዚክስ ኢና ትብሉ። ዘይበልኩሞ ነገር ኣሎ ድዩ? ብቁጻሮ ናይ ጸላእትና ገንዘብ ዘይተጻሕፈን ዘይተባህለን የለን። ዘይተመደረ የለ፣ ዘይተኸድነ ክዳን የለ፣ ዘይተሓንገጥኩሞ ባንዴራ ሕብርታት የለ። ከም ኣንጭዋ ክልተ ዓንዴል ኣብቲ ትኣትዉ፣ ኣብቲ ትጸንሑ፣ ኣብቲ ትኣትዉ፣ ሓንሳእ ሃገራውያን ትኾኑ፣ ሓንሳእ ተቃወምቲ ትኾኑ፣ ዘይበጻሕኩሞ ነገር የለን። ዞባዊ ግንባር ሃገር ኣይሸይጥን እዩ። ንዝተሸጠት ሃገር ብቕልጽሙ ደምጽእ፣ ደምን ዓጽምን ዝኸፍል፣ ንመዋእሉ ኸኣ ደምን ዓጽምን እናኸፈለ ሃገር ዝዕቅብ እዩ ህዝባዊ ግንባር። ልዕሊ ህዝባዊ ግንባር ንህዝቢ ኤርትራ ሓልየሉ ኢልኩም ትሓስቡ? ሓንቲ ኣብነት ክነግረኩም። ኮቪድ ክመጽእ ከሎ እዛ ንሪኣ ዘለና ምዕብልቲ ዓለም ዘይትፈልጦ ሓደ ሕጊ ኣጽዲቑ ህዝባዊ ግንባር፣ ምውሻብ ዝበሃል። ምውሻብ ኢሉ መጺኡ። እንታይ እዩ ምውሻብ? ቅድሚ ዘን ኩለን ኣብዛ ዓለም ዘለዋ ሓገዝ ንኤርትራ ተሓቲቱ። ሓገዝ ንኤርትራ ተሓቲቱ። መድሃኒት ክንበኩም፣ መከላኸሊ ክንበኩም፣ ማስክ ክንበኩም፣ ኩሉ ተባሂላ ኤርትራ። ኩሉ ኣለና የቐንየልና። እንታይ ስለ ዝኾነ የቐንየልና ኢልዎም? ሃገር ከምጽእ ዘይጸገሞም ንህዝቦም ከመይ ገይሩ ከም ዘድሕንዎ ኣይጽግሞምን እዩ። ብኮቪድ ዘይመተ ሃገር ተላ ኣብ ኤርትራ እያ። በጀካ ብካልእ ጸገም። እሱ ከማን ካብ ደገ ሓሚሙ ድኸደ ሓደ ክልተ ናይ ውሽጣዊ ጸገም ዝጸንሖም እንተዘይኮይኑ ብኮቪድ ዝመተ ኣብ ኤርትራ የለን። ዋይ፣ ስለምንታይ ድየለ? ኣለዉ ኣቦታት ኣቐዲሞም ዝሓስቡ። ምስ ባሕሪ ዋጋ ዕዳጋ ዘይገብሩ፣ ምእንቲ ጠቕሞምን ረብሖምን ምስ ባሕሪ ዋጋ ዕዳጋ ኣይገብሩን፣ ምስ ሰማይ ዋጋ ዕዳጋ ኣይገብሩን እዮም፣ ምስ ምድሪ ዋጋ ዕዳጋ ኣይገብሩን እዮም። እዛ ሕጂ ኣሜሪካ ትበሃል ዘሎ እገዳ ተላዒሉ፣ እገዳ ተላዒሉ ኤርትራ ከምዞም እግሪ ዝሰግዱ ዝሰገደት ዶ መስለኩም? ስለምንታይ ከተኣጊድና እዩ ትሕቶ ናይ ኤርትራ? ስለምንታይ ተልዕልዎ ኣለኹም? መልዓሊ ምኽንያት ክነግርዎ ኣለዎም፣ መእገዲ ምኽንያት ክመጽእ ተኾይኑ። ንረብሓኻ ሎሚ ትኣስራ፣ ሎሚ ትፈትሓ፣ ከምኡ ኣይኮና ንሕና፣ ደርሆ ኣይኮና። ክለዓል እንድሕር ኮይኑ ስለምንታይ? እዚ ኢሉ ዝሓትት መራሒ ኣሎ ኣብዚ ዓለም? እዚ ኢሉ ድምጉት ኣብ ውድብ ሕቡራት ሃገራት ከይዱ ወይ ምስዘን ሓያላት ኩለን ዝሰግዳለን በዓል ኣሜሪካ ድምጉት ኣሎ? ሓደ መሪሕ ህዝባዊ ግንባር ጥራይ። እዚኦም ንብሎም ዘለና በዓል ፍላስፋ እዮም። ደው ኢሎም ከኣ ኤርትራ ስለምንታይ ትእገድ? ንስኻ ትእግዳ ኣለኻ ወይ ስለምንታይ ትእግዳ? ብእገዳ ድጭነቑ መስለኩም ወኒ? ካብ ድሓረስናያ ግራት ፈቲልና ንኽደን፣ ዘሪእና ንምገብ፣ ካብ ድሓለብናያ ላም ሓሊብና ጸባ ንሰቲ ድብሉ መሪሕነት ህዝባዊ ግንባር ጥራሕ እዩ ኣብዚ ዓለም። ዋላ እዘን ዘለናየን ምዕራብ ዓለም፣ እዘን ኤውሮጳ ዝበሃላ ካብ ኣሜሪካ እየን እኮ ትጽበያ፣ ሃህ ኢለን ደንባህቋ። ሰማይ ጠቀስ ፓላሶ ሒዘን የንባህቋ። ኣሜሪካ ድፈረደቶ ይኹን ይብሉ። ንምንታይ ነብሰ ምትሓት ኣሎ? ንሕና ዝፈረድናዮ ንሕና ንመርሓ ሃገር እያ ክትህሉ። ስለዚ እገዳ ተላዒሉ ደጣቕዕ ኣብ ማስ ሜድያ ከድኩም ትርእዩ። ኣይርእን እዩ ኣብ ኤርትራ። ንምንታይ? ሰብ መትከል እዮም፣ ሰብ ሪም እዮም፣ ሰብ ዕላማ እዮም። ክጋገዩ ኣይደልዩን እዮም። ንዝተጋገየ ኣብ ልዕሊኦም ከኣ ሲክ ሚግ ኢልካ ምሕረት ዝበሃል የለን። እዚ እዩ ዝገብር እቲ መሪሕነት። ስለዚ ነዚ መሪሕነት እዚ ንሕና እዞም ኣብዚ ዘለኹም ሰብ ውዕሎ ሰብ ብህሎ እንታይ ከም ትብሉ? ሑሕ፣ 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 ሑሕ። እኖ ጀነራል ዝኽእልሲ ጠፊኡ ትም ኢልኩም ደቂስኩም ትሓድሩ ኳዕ ከም ትብሉና። መን እዩ ደጥፍኦ? ቀቢርዎ እንዲ ከምዚ ገይሩ፣ ቀቢራቶ እንዲ ከምዚ ገይራ። ከምዚ ናትኩም ዶ መስለኩም ጀነራል ፕሬዚደንት፣ ብርጋዴር ጀነራል ከምኡ ድዩ ዝመስለኩም ኣብ ናትኩም? ከምዞም ውሕውሕ ትብሉ ኣኽላባት ኣብ መራኸቢ ብዙሃን ዶ መስለኩም መሪሕነት ህዝባዊ ግንባር? ኣይኮነን ዶ ጀነራል ካብ ኣዴኻ ዝወጻኻላ ኣርባዕተ ስእሊ ናይ ሰማእታት ኣደ ዘይብላ ኣብ ኤርትራ የለን። ካበይ ኣምጺእዎ ህዝባዊ ግንባር? ግደፍ ኣብ 21 ክፍለ ዘመን ኮምፒውተር ወኒኑ፣ ተንክን መድፍዕን ወኒኑ ህዝባዊ ግንባር ንሓደ ጅግና ንሓደ ሓርበኛ ከምኡ ገይሩ ክድርብየልኩም ትሓስቡ? ባዕሉ እዩ ቀቲልዎ። ኣናፍራ ቆቋሕ ዘይፈልጥ ሰይሃዳናይ ትበሃል። እንታይ ነይሩ እቲ ዕላማ ንፈልጥ፣ እንታይ ነይሩ እቲ ሸጣራ ንፈልጥ። ሓው ንሓው ኣቃቲልካ ኣይኮነን ዶ ምዕራባውያን ዝለዓጠጥዎሲ ገና ክፈስዎ ከለዉ ኢና ንፈልጦም ገና። ስለዚ ብመሪሕነት ህዝባዊ ግንባር ትጠራጠር ተለኻ ብርእስኻ ቸክ ግበር። ኣብ ከባቢኻ ዘሎ ዶክተር ከይድካ ተሓከም። ናይ ርእሲ ጸገም ጌርካ ኣለኻ ማለት እዩ። ትጠራጠር እንተለኻ ከይዲ ናይ ሕክምና ርእሲ ግበሪ። እዚ ብዘይ ቀልዓለም ዓው ኢለ ዝዛረቦ፣ ቀደም ዝዛረቦ ሕጂ። ኣብ ህዝባዊ ግንባር ጥርጥር ዘለካ ሰብ፣ ኣመራርሓ ህዝባዊ ግንባር ዘይወሓጠልካ፣ ጋቢ ናይ ተንቤን ተኸዲንካ ሸረር ክትብል ትኽእል ኢኻ። እዚ እውን ናይ ቀደም ጭርሖ እዩ፣ ሕጂ እውን ክደግመልኩም። ሃገራዊ መንነት ኤርትራ ኣቑሪርኒ ዝብል ኤርትራዊ እንተሎ፣ ንጎንደሩ ንጎጃሙ ክምርቀፍ ይኽእል እዩ። መሪሕነት ህዝባዊ ግንባር ኣመራርሑ ኣይወሓጠለይን እዩ ተኢልዎኒ፣ ትኽ ኢሉ ኣብቲ ከባቢኡ ዘሎ ናይ ሓንጎል ሕክምና ክገብር ይኽእል እዩ። ኣይተወሓጠልካ፣ ንዓኻ ክወሓጠልካ ዝጋደል የለን። ንመን ዳ? ንህዝቢ ኤርትራ ክወሓጠሉ፣ ንሃገረ ኤርትራ ክምእምኣ ግን ከይደቀሰ ዝሓድር ተጋዳላይ ኣሎ። ካብ ምዕራፍ ስጋዕ ምዕራፍ፣ ስጋዕ መስዋእቲ ዕርፍቲ ዘይወስድ፣ ስጋዕ መስዋእቲ ኸኣ ጥሮታ ዘይወስድ። እዚ እዩ እቲ መሪሕነት ህዝባዊ ግንባር። ካብኡ ወጻኢ ግን፣ እቲ ሓደ ክብል፣ እቲ ሓደ ክብል ድሌቱ ክልፍልፍ ይኽእል እዩ። መሪሕነት ህዝባዊ ግንባር ግን፣ እዚ ሓደ ጀነራል ጠፊኡ ዘይኮነሲ፣ ዋላ እቲ ታራ ተጋዳላይ ክጋደል ዝኸደ ኣብቲ መሪሕነት ናቱ ዝኾነ ሰብ ኣርባዕተ ኩርናዕ ናይ ሰማእታት ደቃ ዘይብላ ኣደ የብልናን። ካበይ ይምጽእዎ ኢልኩም ትሓስቡ? ኮምፒውተር ኣይነበረን፣ ዝኣክል ዶኩሜንት ኣይነበረን። ህዝባዊ ግንባር ግን፣ በጀካ ህዝባዊ ግንባር ነዚ ስልቲ እዚ ተጠቒሙ፣ ነዚ ስልቲ እዚ ኣብ ዓወት ዘብጽሐ ኣብዘን ምዕቡላት ሃገራት ኣይተምጽሉን ኢኹም። 20 ሰነድ ዝበሃል ናይ ሰማእታት የብለን፣ 40 ሰነድ ዝበሃል የብለን፣ 80 ሰነድ ዝበሃል የብለን፣ 10 ሰነድ ዝበሃል የብለን። የብለንን። ካበይ ከምጽኣ እሞ? ኣልማዝ ከምጽእ ከይዱ ወርቂ ከምጽእ ንትርብሉ ምስ ከደ ብኡ ተቐዚፉ ትብለካ ሓንቲ ጣልያን ተረኺብካያ። ሓንቲ ኣመሪካዊ ተረኺብካያ ንሳውዝ ኣፍሪቃ ከይዱ ብኡ ምስ ከደ ጠፊኡ ባሓጎይ ትብለካ። ክብሪ የለን። ኣደ ኤርትራ ተሓቲትካያ ንበረኻ ወፊሩ በትሪ ሒዙ ከይዱ ታንኪ ሒዙ መጺኡ ትብለካ። ዝተረፈኸ ብሓበን ናጽነት ከኣ በሲሩኒ ትብለካ። እዚኣ ትብለካ። ብኸመይ? 20 ሰነ ናይ ደቂ ሰማእታታ ክተብዕል ከላ ንድሕሪት ተመሊሳ ትዝክር ምስ ደቃ። 24 ክተብዕል ከላ ምስ ደቃ ተቖኒና ከኣ ክትስሕቕ ትውዕል። እዚ እዩ ዝገብር ህዝባዊ ግንባር፣ እዚ እዩ ዝመርሕ። በዚ ኣመራርሓ ዝጠራጠር ኣለኻ ዲኻ? ትጠራጠር እንተለኻ ኣእምሮኻ ቸክ ግበሮ። ትጠራጠር እንተለኻ ኣእምሮኺ ቸክ ግበርዮ። ስለዚ ኩሉ ግዜ ከምቲ ንብሎ ንሕና ኣብ ውህሎ፣ ኣብ ብህሎ የለናን፣ ኣብ ውዕሎ ኢና ዘለና፣ እሱ እዮም ዝብሉና ኣቦታትና። ተኽኢልና ኣብቲ ውዕሎ ናቶም ንጸንበር። ኩሉ ብዓቕምና፣ ብገንዘብና፣ ብባጀትና፣ ብስራሕና ኣብ ጎኖም ንኹን። ዓቕሚ ይብልካንከ ኢድካን እግርኻን ኣፍካን ኣክብ። ንህዝባዊ ግንባር ኣብ ኮምፒውተር መጺኻ ኣይትገልጾምን ኢኻ። መን ክትገልጾም? እንታይ ዓቕሚ ኣለካ? ምኽንያቱ ሰብ ውዕሎ እዮም። ኣብ ውዕሎ ዘየለኻ ሰብ ከመይ ጌርካ ትገልጾም? ኣብ ብህሎ ብዙሓት ኣለዉ። በብክፋል 80 ክፋል፣ 40 ክፋል በጺሑ ኣሎ። ጀነራል ክስቶ፣ ወዲ ክስቶ፣ ወዲ ክስቶ ክትብሉ ትኽእሉ ኢኹም። የለን። ኣብ ብህሎ ጥራይ እዚ። ኣብ ውዕሎ ግን ኣይገልጾን እዩ። ገና ኣብቲ ውዕሎ ዘለዉ ኣይገለጽዎን። ገሊጾም ክውድእዎ ስለ ዘይክእሉ። ስለዚ ሕጂ እዚ ኩሉ ግዜ ሰብ ውዕሎ ብብህሎ ኣይግለጹን እዮም። ስለዚ ኣእዛንና እንታይ ደይሰምዑ? ብስንክልና ሰሚዕና፣ ብመስዋእቲ ሰሚዕና፣ ብኻልእ ሰሚዕና፣ ብኻልእ ሰሚዕና። እሶም ዝበልዎ ድዩ ዝኸውን? እሳቶም ንሕና ዝረኣናዮ ድዩ ዝኸውን? ግን እዝኖም ዝሰምዖ ብዓይንና ዝረኣናኻ ብዓይንና ጥራሕ ኢና ንምስክር። ንሕና ኸኣ ብዓይኒ ከይረኣና ከምዞም ሰብ ብህሎ ክንልፍልፍ ኣይንደልን። ኣብ ከብሒ ጽሉላት ከኣ ክንሰፍር ኣይንደልን። ከይረኣየ ዝዛረብ ናይ ጽሉል መዳልያ ዘለዎ እዩ። ወርቂ ተሸሊሙ ናይ ጽሉል ውሕ ውሕ ብል ከምዞም ንሪኦም ዘለና። ኣብ ዓሌት ኣትዉ፣ ኣብ ኣውራጃ ኣትዉ፣ ኣብ ሓለፍቲ ኣትዉ፣ ንሓለፍቲ ጸርፉ። ሓደ ብጅግንነት ዝኣረገስ ንኣረጊት ኣረጊት ኢልካ ትጸርፍ። ከይኣረግካ ከም ትመውት ርግጸኛ እቶም ከምኡ ኢልኩም ትዛረቡ። እርጋን እንታይ እዩ? እንታይ እዩ? እዚ ህያብ እግዚኣብሄር እዩ። ስጋዕ ትኣርግ እንተጸኒሕካስ ምንታይ ዕድልካ? ስጋዕ ትኣርግ ዘይኮነ ስጋዕ ትወልድ ሰብ ኣይትጸንሕን ኣላ ሎሚ። ንምንታይ? ብግብራ። ኢታ ኣረጊት፣ እዚ ከምዚ እንዲ፣ እዚ ከምዚ እንዲ፣ እዚ ከምዚ እንዲ ኢልኩም ትጻረፉ። ኣብ ገለ ገለ ኮሜንት ድሪኦ እዩ እምበር እኳ ኣበይ ከ ነርክበልኩም። ስለዚ እዚኦም እንታይ ከይኣረግካ ትመውት ማለት እዩ። ንስኻ ዕድመ ንእስነትካ ምንታይ ኣሕሊፍካ ኢልካ ግን ሕተታ ንነብስኻ። ኣብ ሃለውለው፣ ኣብ ዕብዳን፣ ኣብ ስቕ ኢልካ ብዕልግና፣ ኣብ ጸርፊ፣ ኣብ ዓሌት፣ ኣብ ኣውራጃ፣ ኣብ ብህሎ፣ በቃ በሎ፣ በሎ፣ በሎ። እዚ ድዩ ህይወትካ? እዚ ድዩ ታሪኽካ? ኣብ መወዳእታ ንስኻ ነቲ ዕብየት ኣይትረኽቦን። እንተተረኺብካዮ ኸ እንዳ ጽሉላት ኢኻ ክትኣቱ። ካብ ኮንቱ ኮንቱ ስለ ዝኾንካ። ስለዚ ሕጂ ኣብዚ ኢንቫይት ክትብሉኒ ክብለኩም እኽእል እየ ኣነ ኣብዚ። እስኪ ስደዱለይ እስኪ ገለ ዕድል ክበኩም እየ ማለት እዩ። ምናልባት እዚ ሕጂ ኩሉ ግዜ እቲ ከም ሰባት ክንጥቀመሉ ዘለና፣ ከም ሰባት ከኣ ክንብሎ ዘለና፣ ከም ኤርትራውያን እዩ። ንኣብነት ቁንጭል ኣቢለ ከም ዝበልኩ ኢሎሞ፣ ኢልዎ፣ ኢላቶ፣ ኢልናዮ ዝበሃል ዘረባ ካብ ሓንጎልኩም ኣጥፍኡ። ሃገር ብኸምኡ ኣይመጸትን፣ ሰብ ውዕሎ ከኣ ብኸምኡ ኣይግለጹን እዮም። ብብህሎ ዝግለጽ ሓላፊ የብልናን ኣብ ኤርትራ። ብብህሎ ዝግለጽ ታሪኽ ከማን የብልናን ንሕና። ንሕና ከም ህዝቢ ኤርትራ ተሰዲድና ኣለና፣ ቁም ነገር ንግበር። ተሰዲድካስ እንታይ ጌርካላ ንነብስኻ ሕተታ። ተጸዲሕኻ ኣይትውዓል ከም ቆርበት። ተጸዲሕኻ ውዒልካ እንታይ ኢኻ መፍሪኻ? ኢሎሞ ኢላቶ ክስተኮ ከምዚ ኢልዎ ክስተኮ ከምዚ ኢልዎ ሕራይ። እዛ ኩላ ትግዕር ዝነበረት ኣብዚ መራኸቢ ብዙሃን ናይ ፍላስፋ ስእሊ ዘይገበረት የለን ሎሚ። ኣበይ እያ ነይራ ትማሊ ግን? ኣብ ጉድጓድ እያ ቀቢራቶ ነይራ። ኣብ ዓረብ እያ ደርብያቶ ነይራ። ካበይ ደኣ መጺኡ? ስለዚ ካበይ መጺኡ? ደየለ ስለ ትዛረቡ። ሕጂ ደየለ እንዳተዛረቡ ከ ንመን እዮም ዘጸልሉ? ነቶም ንኣሽቱ ወለዶ። ንኣሽቱ ወለዶ ከተስተውዕልሉ ዘለኩም፣ ብፍላይ ጽሉላት ኣለዉ ዕብይ ዝበሉ፣ ኣብቲ ናቶም ጽላለ ኣይትእተዉ፣ ኣብቲ ናቶም ሃተውተው ኣይትበሉ። ሰብ ዝኾነ ነገር እንድሕር ተዛሪቡ፣ ናይ ብሓቂ ርኢኻዮ ብዓይንኻ፣ ዋ ርእየኒ ፕሩፍ በሎ። ርእየዮ እንተ ኢልካ ምስኡ ተሳኢልካ ከተርእየካ ኣሎ። ብኣይ ኢደ ኣይኮነሲ ፕሩፍ ከለዎ፣ ዋላ ኮፍ ኢሉ ምስኡ እንዳዕለለ። ካብኡ ሓሊፉ ተሪፉ ግን እዚ ንህዝቢ ኤርትራ ኢሉ ሞባእ ዝወጸ ተጋዳላይ ህዝባዊ ግንባር ስጋብ ዝተረፈ ኣካላት ድሽቅል ደኣ እምበር ኣብ ሓደ ኮፍ ኢሉ እሞ ቁም ነገር የብሉን ተደርቢዩ ከምዚ እዩ፣ ከምዚ እንዲ ገለመለ ከምኡ ይትበሉ። ኣይትሕሰብዎ፣ እዚ ኣይትሕሰብዎ። ስለዚ ከምዚ ከይትሓስቡ እቶም ንኣሽቱ ብፍላይ ካብዚ ጌጋ እዚ ክትወፁ ኣለኩም። እቶም ካልእ ግን ኩሉ ግዜ እንታይ እዩ ድረኣናዮ ድሰማዓ ድረኣናዮ ኣይተዛርበና ድብል ግብጥሽ ኣሎ። ርኢኻ ኣብ ኣፍካ ሕዞ፣ ብዓይንኻ ዳህሲስካ ኣብ ኢድካ ሕዞ። እዚ በለካ ለኻዓካ በለካ ለኻዓካ ናበይ ገጹ የድህብ ኣሎ? ናብ ጽላለ ገጹ የድህብ ኣሎ። ሕጂ እዚ መራኸቢ ብዙሃን ዝበሃል ኣነ እንታይ ምቐየርክዎ? መራኸቢ ጽሉላን። ብሓቂ ብዘይከለዓለም እዩ። ኣብዚ ኣለኻ ስኻ ተጸሊልካ ምሳና እዎ መራኸቢ ጽሉላት ኢኻ ክትብሎ ትኽእል። እዚ ንምንታይ ጽሉል ዝበዝሖ ኮይኑ? እቲ መራኸቢ ብዙሓን ብዙሓት ንራኸብ ኢና። ግን ተሪኢኻዮ ብሚእታዊት ጽሉል ዝበዝሖ። ንዓይኑ ዘይፈልጣ፣ በጀካ ንእዝኑ ጥራይ ዝፈልጥ፣ ንዓይኑ ዘይኣምን፣ ጥራሕ ንእዝኑ ጥራሕ ዝሰምዕ። ንእዝንኻ እንድሕር ትኣምን ኮንካ ጸዲፍካ ኣለኻ፣ ጸዲፍኪ ኣለኺ። ስለዚ ካብ ብህሎ ውዕሎ ንእመን፣ ከይድካ ምርኣይ ጽቡቕ እዩ። ዓድኻ ከይድካ ዓንያ ተኾይና ኺድ፣ ጸግኖ ኸኣ ናትካ እዩ፣ ናተይ እዩ። ጽብቕቲ ተላ ተዛወረላ። ናብ ኤርትራ እንታይ ክኸይድ እየ፣ ናብ ኤርትራ ከምዚ ክገብር እየ ዶ፣ ኣነ 200 ክፈል ኢሎምኒ እዮም ዶ ገለ፣ እዚ ካልእ ሕቶ እዩ። ግብሪ መንግስቲ ዘሎ ግብሪ መንግስቲ ክፈል፣ ኣይከፍልን እየ ተልካ ንዓኻ ምልከት። ግን ኣብዚ ንደቂ ሰባት ግን ኣብ ፓራላይዝ ኣይትእትዉ፣ ንደቂ ሰባት ከኣ ኣብ ሕማቕ ነገር ዝኾነ ነገር ኣይትግበሩ። ስለዚ ሕጂ ኩሉ ግዜ፣ እቲ ንሕና ዘለናዮ ህይወት፣ እስከ ሓንሳብ ሰባት ክእትወልኩም ክፍትን እየ ኣብዚ።